Jasmine sale. ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ናይ ሎሚ ሪፖርት ሓደ ጸብጻብ ኣብ ግብጺ እንታይ እንታይ ይግበር ኣሎ፣ እንታይ እንታይ ተሰማሚዖም፣ ናበይ ገጹ ክኸይድ ይኽእል እቲ ዝምድና፣ እንታይ እቲ ዕላማታት፣ ብዙሕ ቆላሕታ ተገይሩሉ ዘሎ እዩ። ኣብ መንጎ ኤርትራን ግብጽን ብምዃኑ ጥራይ ዘይኮነስ ኣብቲ ጂኦፖለቲካ ናይ ዞባና ብዝካየድ ዘሎ ምዕባለ እውን ክንጥምቶ ክንፍትን ኢና። ብፍላይ ብወገን ኢትዮጵያ ዝግበር ዘሎ መናውራታት ቀሊል ኣይኮነን። ተመሳሳሊ ኣብ መንጎ ቱርክን ሶማልን ተገይሩ ዝነበረ ስምምዕ እውን ሞር ዲቴይልስ ናቱ፣ ጸብጻብ ናቱ፣ ንምንታይ እዮም ተሰማሚዖም ዘለዉ ንዑ ዝገልጽ ሓበሬታ እውን ሓጺር ወፂኡ ኣሎ። ንዑ እውን ክንርኢ ኢና። ኣብዛ ቅድሚ ሒደት ሰዓታት ነዛ ቪድዮ ክገብራ እናተቐረብኩ ከለኹ ድማ ኣብ ቀይሕ ባሕሪ ኣሜሪካ ከምኡ እውን ዓባይ ብሪጣንያ ኣብ የመን መጥቃዕቲ ፈጺሞም ኣለዉ። እዚ ድማ ነቲ ናይ ዞባ ኣገዳስነት ወይ ከዓ ነቲ ዝኸይድ ዘሎ ምዕባለታትን ርክባትን መሊሱ ቆላሕታ ወይ ከዓ ከቀላጥፎን ብዙሕ መኣዝናት ከትሕዞ ከም ዝኽእልን ክንርኢ ኢና። ካልእ ኣብ ኢትዮጵያ፣ ኣብ ውሽጢ ኢትዮጵያ ዝግበር ዘሎ ቅትለት፣ ግህሰት ሰብኣዊ መሰላት ብካልኦት ሓበሬታታት ሜይንስትሪም ሚድያ ዝወፀ ሓበሬታ ክንርኢ ኢና። ምስቲ ዞባዊ ምንቅስቃሳት ድማ ከነተሓሕዞ ክንፍትን ኢና። ተመሊስና ድማ ካብዚ ንዲሞክራስን ፍትሕን ናይ ኤርትራ ኢና እንቃለስ ዝብሉ ግን ጸረ ረብሓ ህዝቢ ኤርትራ ዝኸዱ ካብኣቶም ዝወፁ ዘሎ ክንርኢ ኢና። መስደመም ዝኾነ ዘረባ እውን ክንርኢ ኢና። So ላይክ ግበሩ፣ ሰፖርት ግበሩ። መጀመርያ በየናይ ክንጅምር ደልየ ኣለኹ? በዚ ናይ ቀይሕ ባሕሪ ዝግበር ዘሎ ብሬኪንግ ኒውስ ስለ ዝኾነ let's start with this one። ከመይ ገይሩ ነቲ ዞባ ክጸልዎ እዩ? ሰፖርት ምግባር ኣይትግደፉ። ኣብ ድራር ፎር ኣፍሪካ ድማ ብእንግሊሽ የውርደልኩም ኣለኹ፣ ኣብኡ እውን ተኸታተሉ ኢኹም። In an answer, another big news, United States and the United Kingdom struck 18 Houthi targets inside Yemen in an answer to the recent surge in attacks by the militia group on ships in the Red Sea and Gulf of Aden. Now, this includes a missile strike this past week that set fire to a cargo vessel. According to US officials, So ሑቲ ኣብቲ ቀይሕ ባሕሪ ክገብርዎ ዝጸንሑ መጥቃዕትታት ንገለ መዓልታት ዳርጋ እቲ ሜይንስትሪም ሚድያ ወይ ከዓ እቲ ሚድያ ናይ ዓለምና ኣጽቂጡ ቀንዩ፣ ንሳቶም ግን ስርሖም ይቕጽሉ ይቀነዩ ማለት እዩ። ስርሖም ክቕጽሉ እዮም ቀንዮም፣ መጥቃዕትታት ክገብሩ ቀንዮም፣ መራኽብ ናይ ዓዲ እንግሊዝ ኣቃጺሎም ነይሮም። ከምኡ እውን ብትሕቲ ማይ ዝኸይድ ድሮንስ ከም ዘለዎም መግለጺ ውፅኦም ነይሮም። ስለዚ ኣሜሪካ እዚኦም ሰባት እዚኣቶም ፔንታጎን ዘውፅኦ መግለጺ እውን ነይሩ። እዚኣቶም ኣዝዩ ረቂቕ ዝኾነ ኣፅዋር ዝሓዙ እዮም። እቲ ዝገበርናዮ መጥቃዕቲ ድማ ብዙሕ ለውጢ ይምፀን ክብሉ ድሕሪ ምቕናይ፣ ሎሚ ድማ ቅድሚ ሒደት ሰዓታት ኣብ ፍሉይ ኮኦርዲኔት ዝኾነ ኣብ መንጎ ኣሜሪካን እንግሊዝን ተሰማሚዐን ሓደ ዓቢ መጥቃዕቲ ገይረን ኣለዋ ኣብቲ ቦታ እቲ። እዚ ድማ ነቲ ዘሎ ኩነታት እንታይ እቲ ዕላማ እስከ ንስምዓዮ ቁሩብትለይ። An American and British fighter jets hit sites in eight locations, targeting missiles, launchers, rockets, drones, and air defense systems. So ከም ንሪኦ ዘለና እቲ ዕላማታት ኣብ ሸሞንተ ዕላማታት ኣብ የመን መጥቃዕቲ ገይሮም ከም ዘለዉ እዩ ዝገልጽ ዘሎ። ነቲ ዘሎ ናይ ቀይሕ ባሕሪ ስግኣት ወይ ከዓ ርግኣት ምስኣን ድማ ናብ ዝለዓለ ጥርዚ ዘደይቦ ዘሎ። ዳርጋ ቀይሕ ባሕሪ እቲ ዝዓበየ ክፋል ናይ ንግዲ ክቕጽል ከም ዘይክእል እዩ ኮይኑ ዘሎ ብቀይሕ ባሕሪ ዝኸይድ። So እዚ ንካልኦት ሃገራት ዕድላት ክፈጥር ይኽእል፣ ንንግዲ ናይ ዓለምና ግን ዓቢ ስምብራት እዩ ኮይንዎ ዘሎ። So as we can see, missile launches, rockets, air defense systems። So እቲ ዕላማታት ንሶም ዝሃርምዎ ዝነበሩ ሚሳይላት ዘለዎ ቦታታት ዝበልዎ፣ ሮኬታት ተቐሚጡሉ ኣሎ ዝበልዎ፣ ከምኡውን ጸረ ነፈርቲ ዘለዎ ቦታታት ዝበልዎ ዕላማታት ኢና ንሃርም ዘለና እዮም ዝብሉ ዘለዉ። ኣገይን እቲ ዝብልዎ ዘለዉ ነቲ ክግበር ዝኽእል ዕላማታት ወይ ከዓ ነቲ ናይ ሑቲ ግብረ መልሲ ክሳብ ሕጂ ምንቕ ከብሎ ኣይከኣልን ኣሎ። This is the fourth time that the United States and British militaries have conducted a combined operation against the Houthis since January 12th. The strikes have support from the wider coalition, which includes Australia, Bahrain, Canada, Denmark, the Netherlands, and New Zealand. Britain's Royal Air Force released video So ከም ንሪኦ ዘለና መበል ራብዓይ ግዜ ዝግበር ዘሎ መጥቃዕቲ ኢና ንርኢ ዘለና። ዩናይትድ ስቴትስ ን ዩኬ ዝገብርዎ ዘለዉ መጥቃዕቲ እዩ ንመበል ራብዓይ ግዜ። ኣብ ዝሓለፈ ጆ ባይደን ተሓቲቱ ክሳብ ክንደይ ውፅኢት ኣለዎ እዚ ትገብርዎ ዘለኹም ዝበልዎ፣ ውፅኢት እኳ ክሳብ ሕጂ ተራእየን፣ ግን ምቕፃል ክንቅፅሎ ኢና ግን እቲ ደብዳብ ኢሉ ነይሩ። ስለዚ እቲ ምድብዳብ ክንቅፅሎ ኢና፣ እቲ ዝድለ ዘሎ ውፅኢት ነቲ ቀይሕ ባሕሪ ነቲ መስመር ንምኽፋት ተኮይኑ ግን ክሳብ ሕጂ ውፅኢት ኣይተረኽቦን። ጠለብ ናይዞም ሑቲ ድማ ብተደጋጋሚ ከም ዝገልፅዎ ዘለዉ ኣብ ቃዛ ዝግበር ዘሎ ኩነታት እንተገዲፍኩሞ ንሕና እውን ነዚ ክንገድፎ ኢና ይብሉ ኣለዉ። ኣሜሪካ እቲ ዝቐለለ መፍትሒ ክንዲ ምግባር ግን ናብቲ ዝኸበደ መንገዲ ምድብዳብ፣ ኩሉ ነገር ብደብዳብ ጥራይ ክፈትሕዎ ይፍትኑ ስለ ዘለዉ ናይ ዘሕዝን ኩነታት ኢና ንርኢ ዘለና። ናበይ ገፁ ክቕፅል እዩ ድማ ድሮ መበል ራብዓይ ግዜ ይገብርዎ እንተለዉ ውፅኢቱ ውፅኢት ከም ዘየምፀ ኢና ንርኢ ዘለና። ነቲ ዞባ ድማ ዝለዓለ ምትፍናን ብወገን ኢትዮጵያ ዘሎ፣ ናይ ሱዳን፣ ኣብ ሶማልያ ዘሎ። Now, as I was saying, this is the fourth time that the United States and British militaries have conducted a combined operation against the Houthis since January 12th. The strikes have support from the wider coalition, which includes Australia, Bahrain, Canada, Denmark, the Netherlands, and New Zealand. Britain's Royal Air Force released video. At the same time, ኣብዚ ግምት ክንህቦ ዘለና፣ ጽቡቅ ጌርና ከነስተውዕለሉ ዘለና፣ እዚ ነቲ ቀይሕ ባሕሪ ንምውሓስ ተባሂሉ ብዙሓት ሃገራት ብሓደ ኮይነን፣ ሽመን ክገልጻ ዘይደልያ ወይ ተሳትፎአን ድማ ብንጹር ክገብራ ዘይደልያ ብዙሓት ከም ዘለዋ ንዝክር ኢና። ነንእሽተይ ዓቕሚ ዘበርክታ ዘለዋ፣ እተን ቀንዲ ብግልጺ ነቲ ስጉምቲ ዝወስዳ ዘለዋ ዓባይ ብሪጣንያን ከምኡ ድማ ኣሜሪካን እየን። ብሪጣንያ ካብ ኢቢዛ፣ ኖ፣ ካብ ሳይፕረስ ዝበሃል ሜዲተራንያን ሲ፣ ማእከላይ ባሕሪ ዝብገስ ቤዝ ካብኡ እያ ከይደን መጥቃዕቲ ዝፍጽማ ዘለዋ። ናይ ኣሜሪካ ግን ገሊአን ካብ ባሕሬን፣ ገሊአን ካብ ኢማራት፣ ካብ ዝተፈላለየ ቦታታት ይብገሳ ከም ዘለዋ እዩ ዝንገር። እዚ ከምዚ ኢሉ እናሃለወ ከሎ፣ ኤውሮጳዊ ሕብረት መራኽብ ኲናት ናቱ ሰዲዱ ከም ዘሎ ብናይ ጀርመን መርከብ ናይ መርከብ ኲናት ዝኾነት ተሰነየ ሓደ ልኡኽ ናይ ኤውሮጳ ነቲ ቀይሕ ባሕሪ ንምውሓስ ተባሂሉ ናብ ቀይሕ ባሕሪ መጺኡ ከም ዘሎን ብፍቓድ ናይቲ ኤውሮጳ ሕብረት ተበጊሱ ከም ዘሎን ይዝከር። ስለዚ እቲ ዞባ እቲ ኤውሮጳ ሕብረት እውን ናቱ ተሳትፎ ክገብር ይደሊ ኣሎ። እስከ ንእሽተይ ካብ ፔንታጎን፣ ካብ ሚኒስትሪ ምክልኻል ናይ ኣሜሪካ ዝወፀ ሓበሬታ Fighter jets taking off to carry out the strikes, as well as Voyager tanker aircraft. United States Defense Secretary Lloyd Austin said that the strikes were meant to, quote-unquote, further disrupt and degrade the capabilities of the Iranian-backed Houthi militias. He added, and I quote, "He will continue to make clear to the Houthis that they will bear the consequences if they do not stop their" So, እቲ ዕላማ ብንጹር ከምቲ ፕሬዚደንት ናይ ኣሜሪካ ዝበሎ፣ ሕጂ እውን እቲ ሎይድ ኦስትን፣ ሰክረታሪ ናይ ስቴት፣ ናይ ዲፈንስ ናይ ኣሜሪካ ማለት እዩ። እቲ ዕላማ ነቲ ወተሃደራዊ ዓቕሚ ናይ ሑቲ ንምድካም እዩ፣ ወይ ድማ ከተልምሶ እንተኽኢልካ ድማ ንሱ እዩ። ስለዚ ሑቲ መጥቃዕቲ ንኸይገብሩ ጠጠው ንምባል እዩ እቲ ዕላማ እዮም ዝብሉ ዘለዉ። በንጻሩ ምናልባት ኣብ ካልእ ግዜ ከምጻልኩም እየ፣ ሑቲ ድማ ነዚ ከም ሓደ ዓብዪ ጅግንነታዊ ስራሕ ኣንጻር ኣሜሪካ ስለ ዝገብሮ ዘሎ፣ ኣብ ዝሓለፈ ጥራይሲ እንታይ ኢሎም ኣውፂኦሞ ነይሮም ኣብ ትዊተር፣ ልዕሊ 200,000 ሰብ ክዕስከር ከም ዝደሊ ምስ ሑቲ ኮይኑ ካብ የመን ማለት እዩ። ስለዚ ናይ ምዕስካር ዓቢ ዕድል ፈጢሩሎም ከም ዘሎ፣ እዚ ናይ ኣሜሪካ ዓቢ ጎቦ፣ ዓቢ ሓያል ሃገር ምስኡ ንቃለስ ኣለና ስለ ብዙሕ ይብሉ ስለ ዘለዉ፣ እቶም ሑቲ ከም ብሓድሽ ብዙሕ ሓደሽቲ ወታደራት ንምቑፃር፣ ምናልባት ኣሜሪካ ኣብዚ እዋን እዚ ወታደር ዝኸውን መንእሰይ ስኢና ትሽገር ዘላ፣ ኤውሮጳ ሕብረት ድማ ዝገደደ፣ ንሳቶም ግን በንጻሩ ብዙሕ ሰብ ናብ ዕስክርና ከም ዝመጽእ ይገብረሎም ከም ዘሎ፣ እዚ ከምዚ ዓይነት ደብዳብ ድማ ነቲ ህዝቢ መሊሱ ከም ዝሕርኖ ዘሎ እዩ ዝግለጽ። Illegal attacks, which harm Middle Eastern economies, cause environment, the Bab el-Mandeb Strait and the Gulf. እንታይ ንርኢ ኣለና? እዚ ቦታ እዚ፣ ቀይሕ ባሕሪ፣ ብፍላይ ድማ እቲ ከባቢ ባበል መንደብ ሰንሲቲቭ ወይ ከዓ ተነቃፊ ኮይኑ ኣብ ዘለወሉ ግዜ፣ ናይ ኤርትራ ቦታ ኣገዳስነትን ወይ ከዓ ምስ ኤርትራ ክግበር ዝኽእል ዝምድናታት ልዑል ክኸውን ከም ዝኽእል ኣብ ዝሓለፈ፣ ቅድሚ ሒደት ሰዓታት ኣብ ትዊተር ካልእ ወፂኡ ዝነበረ ማለት እዩ። ኣምባሳደር ናይ ኤርትራ ኣብ ህንዲ ምስ ወኪል ናይ ሓይሊ ባሕሪ ናይ ህንዲ ከም ዝተራኸቡ፣ ምኽንያቱ ህንዲ ንባዕላ ኣብቲ ንግዲ ናይ ቀይሕ ባሕሪ ዓቢ ተሃስያ ዘላን ገጅፍ ወተሃደራዊ ሓይሊ ባሕሪ ዓቕሚ ናብቲ ብፍላይ ነቲ ኣረብያን ሲ ዝበሃል ዘሎ ኣብቲ ጋልፍ ኦፍ ኤደን፣ ብዙሓት መራኽብ ኲናት ኣብኡ ዘርጊሓ ከም ዘላ ነቲ መስመር ንግዲ፣ ምኽንያቱ ንግዲ ናቶም ብጣዕሚ ተሃስዩ ከም ዘሎ፣ ቻይና ዝኾነ ይኹን ስጉምቲ ክትወስድ ከም ዘይትደሊ ኣብቲ ናይ ሙኒክ ሰኪሪቲ ኮንፈረንስ እውን ሚኒስትሪ ጉዳያት ወፃኢ ናቶም ከም ዝገለጾ፣ የስ ፀገም ኣሎ እዩ፣ ግን እዚ ፀገም እዚ ብደብዳብን ብነፈርትን ብሚሳይላትን ዘይኮነ ብዲስካሽንን ብዘረባን እዩ ክፍታሕ ዝኽእል ብምባል ቻይና ወታደራዊ ተበግሶታት ክትወስድ ድሌት ከም ዘይብላ፣ ወላ ንንግዲ ናታ ጽልዋ እንተለዎ፣ ነቲ ኩነታት ግን ብሓይሊ ክትፈትሖ ከም ዘይትደሊ ገሊጽዎም ነይሩ። ስለዚ ኤርትራ ኣብዚ እውን ኣገዳስነት ኣለዋ። ምስ ግብፂ ዝግበር ዘሎ ዝምድና ድማ በዚ ዓንኬል እዚ ክንጥምቶ ክንፍትን ኢና። Now let's go to ናይ ኤርትራን ናይ ግብፅን ቀጥታ ናብኡ ክንሰግር ኢና። ድሕሪኡ ናብቲ ናይ ሶማልያን፣ መጀመርያ ብናይ ሶማልያን ናይ ቱርክን እስከ ንጀምር። Turkey defense deal per sources speaking to Kemal Zidar. The framework agreement for defense and economic cooperation concluded with Somalia is valid for 10 years, introducing marine resources into the Somali economy, planning and executing joint air, land and sea operations in case defense is needed in relation to the use of these resources. ገለ ካብቲ ዲቴይልስ ናይቲ ስምምዕ ተገይሩሉ ዘሎ ወለ ገለ ክፋል ውፅኢት ናቱ ድማ ኣብ ሪል ታይም እውን ክረአ ጀሚሩ ኣሎ። ኣብ ቅድሚ ዝተወሰነ ሰዓታት ኣብ ትዊተር ትዘውር ዝነበረት ሓንቲ ፖስት፣ ነፈርቲ ኲናት ናይ ቱርኪ ኣብ ሰማያት ናይ ሶማልያ፣ እተን ናይ ሓለዋ ነፈርቲ ክዝንብያ ከም ዝተራእያ፣ ድሮ ናብ ኣክቲቭ ሮል ኣትየን ስርሐን ክሰርሓ ከም ዝጀመራ። ስለዚ ገለ ካብቲ ስምምዕ ወተሃደራዊ ሓይሊ ባሕሪ፣ ሓይሊ ምድሪ ከምኡ ናይ ኩሉ ዓይነት ወተሃደራዊ ዓቕሚ ናይ ሶማልያ ንምዕዛዝ ወይ ከዓ ንምዕባይ፣ ንምህናፅን ንምዕባይን ኣብቲ ስምምዕ ተሰፊሩ ከም ዘሎ፣ ብሉ ኢኮኖሚ ወይ ድማ ሶማልያ ካብቲ ዘለዋ ገጅፍ ናይ ባሕሪ ፀጋታት ንዑ ተጠቂምካ ንቁጠባ ናይ ሶማልያ ንምዕባይ ሓበራዊ ስራሕ ክስርሓሉ ከም ዝኾነ። ስለዚ ቱርኪ ነቲ ሓይሊ ባሕሪ ናታ ወሲዳ ንዓዳ ጥራይ ዘይኮነሲ ክፋል ናይቲ ቁጠባ ኣብቲ ናይ ሶማልያ ኢኮኖሚ ኢንተግሬት ንምግባርን እቲ ብሉ ኢኮኖሚ ዝበሃል ካብ ባሕሪ ዝመፅእ ፀጋታት ኣብቲ ቁጠባ ናይ ሶማልያ ኣበርክቶ ንምዕዛዝ ክስርሓሉ ከም ዝኾነ ኣብቲ ስምምዕ ተገይሩ ኣሎ። ስለዚ እዚ ዲፈንስ ፓክት ወይ ከዓ ስምምዕ ናይ ዲፈንስ ተባሂሉ ዘሎ ንቁጠባን ንካልኦት ወገናትን ዘማእክል ምዃኑ፣ እዚ ስምምዕ እዚ ድማ ንኢትዮጵያውያን ገመድ ከም ዝሰቕሉ ገይርዎም ዘሎ። ብጣዕሚ እዮም ከጉርዑ ደልዮም ዘለዉ። ኣብ ኢትዮጵያ እዚ ኩሉ ጅግንነትን ደምን ዝኸፈለቶ ንሶማልያ እዚ ይኮነን ኢዳ እናበሉ በቲ ናሽናል ቲቪ ናቶም ክዛረቡን ከማርሩን ጀሚሮም ኣለዉ። Construction of ships, establishment and operation of ports and facilities, making the necessary legal arrangements, and unifying maritime navigation laws between ካልእ ነቲ ወደባት ናይ ሶማልያ ንምምዕባል ወደባቶም ፕሮፐርሊ ተሃኒፁ ንካልእ ንኢንተርናሽናል ስራሓት ክዳሎ ከም ዝኽእልን between the two countries. Take unilateral and joint measures to combat all types of threats in sovereign maritime areas, such as terrorism, piracy, looting, illegal fishing, and smuggling. Construction ካልእ ኩሉ ዓይነት ተፃቦታት ነቲ ሃገር፣ ሓደ እቲ ናይ ኣልሸባብ ኣብቲ ውሽጢ ዓዲ ዘሎ ፀገማት፣ ስለዚ ንዑ ንምፍታሕ ንሶማልያ ክትሕግዛ ከም ትኽእል፣ ካልእ ድማ እቲ ሽፍትነት ኣብቲ ባሕሪ ዝግበር ስርቂ፣ ካልእ ገበናት ኣብ ኣፍደገ ገማግም፣ ናይ ሶማልያ ገጅፍ ገማግም ባሕሪ ስለ ዘለዋ ኣብኡ ዝግበር ኩሉ ንዑ ንምክልኻል ሓበራዊ ስራሕ ክግበር ከም ዝኽእልን ስልጠና ነቲ ወታደራዊ ዓቕሚ ናይ ሶማልያ ክወሃብ ከም ዝኽእል። of unilateral and joint facilities and establishment of security zones. Providing training, technical and equipment support to the Somali Army. Establishing and managing coastal security facilities. Development and modernization of the naval force. Preventing marine pollution. Companies that will operate in all these areas will receive approval from Turkey, and Somali airspace and security zones will be fully open to Ankara. Following the framework agreement, the details will be clarified. So ከም ንሪኦ ዘለና ሶማልያ እታ ገማግም ናይ ባሕራ ምስ ሓንቲ ሃገር ካልኦት በቢኢደን ዝገብርኦ ዝነበራ ኩነታት ወዲያ ምስ ሓንቲ ሃገር ስምምዕ ጌራ ነቲ ገማግም ባሕራ ከምኡ ድማ ነቲ ዘለዋ ፀጋታት ልዕሊ ኩሉ ድማ ሶማልያ ከም ሃገር ንክትቀውም፣ ስሩዕ ዝኾነ ወተሃደራዊ ዓቕማ ንምምልማል፣ ብኩሉ ብሰማይ ብመሬት ብማይ ንዘሎ ኩሉ ንምምልማል ክትተሓባበራ ምዃና እዩ ዝንገር ዘሎ እቲ ስምምዕ። እቲ ውፅኢቱ ምስ ግዜ ኢና ክንሪኦ፣ ናበይ ገፁ ክምዕብል ይኽእል ምስ ግዜ ክትሪኦ ትኽእል። ግን so far as we can see ነዚ ይመስል። እዚ ከምዚ ኢሉ ከሎ እቲ ኣብ መንጎ ግብፅን ኢማራትን ዝተገበረ እውን እንተኾነ ንኢትዮጵያውያን ብዙሕ እዩ ሃሲዎም ዘሎ። ኣብ ዝሓለፈ ከም ዝረኣናዮ ኣብዚ ስምምዕ እዚ እውን ምዝንካር የድሊ። Invests 35 billion in development of Egypt's Mediterranean coast region. The UAE, represented by a private consortium led by ADQ, a sovereign investor. ነዛ ስምምዕ እዚኣ ድማ ብዙሓት ሰባት ብምንታይ ይገልፅዋ ጀሚሮም ኣለዉ? UAE ንግብፂ ትገዝኣ ከም ዘላ፣ ግብፂ ኣብ ፀገም፣ ኣብ ቁጠባዊ ፀገም፣ ብፍላይ እቲ ፎሬን ሪዘርቭ ናይ ወፃኢ ሸርፊ ናቶም ዓቢ ፀቕጢ ነቲ ኢኮኖሚ ገይሩሉ ከም ዝነበረን ከም መግትኢ ናቱ ድማ ክልተ ስጉምቲ፣ ሓደ ስጉምቲ ወሲዳቶ ዘላ ምስተን ብሪክስ ሃገራት ዝበሃላ ትገብሮ ንግዲ ብባጤራ ናታ ክትገብሮ ከም ትኽእል፣ ንዶላር ገዲፋ ብባጤራ ክትነግድ ከም ዝወሰነት ኣብ ዝሓለፈ ዓቢ ሄድላይን ኮይኑ ነይሩ ብደረጃ ዓለም ማለት እዩ። እዚ ድማ ነቲ ናይ ወፃኢ ሸርፊ ፀገም ክኸውን ከም ዝኽእል። ካልኣይ ድማ ኣብዚ ናይ 35 ቢልዮን ስምምዕ ናይ ሓንቲ ወደባዊት ከተማ ናይ ግብፂ ምስ UAE ጌራቶ ዘላ ወይ ምስ ኢማራት ጌራቶ ዘላ 11 ቢልዮን ዶላር ኣብቲ ናይቲ ወፃኢ ሸርፍታት ዘሎ ፀገም ንምፍታሕ ክጥቀሙሉ ከም ዝኽእሉ ዝገልፅ ሓበሬታ ውፅኡ ኣሎ። ስለዚ ብዙሓት ፕሮፓጋንዲስትስ ናይ ኢትዮጵያ ልኡላውነት ናትኩም ሸይጥኩም ገለ ብዝብል ብዙሕ ክዛረቡ ሰሚዐ ነይረ። ልዕሊ ኩሉ ግን ናይ UAE ክንዲዚ ዓይነት ኢንቨስትመንት ናብ ግብፂ ምግባራ ንዓታቶም ብዙሕ ሕማቅ ከም ተሰምዖም ግን ኣንፃር UAE ክዛረቡ ዓቕሚ ከም ዘይብሎም ንሪኦ ኣለና። ኣንፃር ኤርትራ ዝዝረብ ዘሎ ግን ካልእ ነገር እዩ። ናብ ኤርትራ ክምለስ ኢና ፅንሕ ኢልና። Relations between our two nations. Underscored by mutual respect and trust, this investment demonstrates the UAE's commitment to supporting the government of Egypt in realizing the abundant potential of the local economy. As a large-scale infrastructure project, the planned Ras El Hekma development will foster widespread impacts across multiple sectors, be a catalyst for job creation, and attract significant additional foreign direct investments in the years to come. እንታይ ንርኢ ኣለና? ግብፂ ኣብ ሓደ ዓቢ ናይ ኢንቨስትመንት ወፍርታት ከይዳ ከም ዘላ እቲ ምዕባለ ምስ ግዜ ዝረአ እዩ። ምክንያቱ በቲ ሓደ ካብቲ ዓቢ ምንጪ እቶት ናይ ግብፂ እቲ ናይ መስመር ናይ ቀይሕ ባሕሪ ስዊስ ከናል እዩ ነይሩ። እዚ ዘሎ ድማ ንሱ ተፀልዩ ከም ዘሎን እታ ሃገር ድማ ኣብ ቁጠባዊ ስሎውዳውን ዳርጋ ኣብ ኢኮኖሚ ክራይሲስ ዘላ ሃገር እያ ግብፂ ንባዕላ። ካብኡ ንምውፃእ ግን ብዙሕ ተበግሶታት ትገብር ኣላ። እቲ ምስ እስራኤል ዘሎ ኩነታት ድማ ብደረጃ ዓለም ዓቢ ቆላሕታ ገይሩላ ኣሎ። እቲ ክራይሲስ ንጋዛ ብዙሕ ፀገም ይፈጥረሎም እንተሎ፣ ግብፃውያን ግን ነቲ ኩነታት ይምዝምዝዎ ከም ዘለዉ፣ ኢኮኖሚካሊ ብዙሕ ረብሓታት ኣብቲ ጂኦፖለቲካ ጠመተ ናታ ላዕሊ ስለ ዘሎ ንዑ ትጥቀመሉ ከም ዘላ ዝገልፅ ሓበሬታታት እውን ኣሎ። Now let's go back to Eritrea. President El-Sisi hosts Eritrean President Isaias Afwerki in Cairo. President Abdel Fattah El-Sisi warmly welcomed President Isaias Afwerki of the state of Eritrea today, as he commenced a three-day official visit to Cairo, following an invitation extended by the president. Upon his arrival, So, ኣብዚ እንታይ ንርኢ ኣለና? ኣብ ፈርስት፣ እቲ ርክብ ኣብ መንጎ ኤርትራን ኣብ መንጎ ግብፅን ዝተገበረ፣ ናብቲ ዞባ ንኤርትራን ንኢትዮጵያን ጥራይ ዘይኮነስ ብሶማልያ ይኹን ብካልኦት ወገናት ኣብቲ ዞባ ዘለዉ፣ እዚ ጉዕዞ ናይ ፕሬዚደንት ሃገር ኤርትራ ናብ ግብፂ ኪኖቲ ናይ ክልቲአን ዘሎ ስምምዕ ካልእ ትርጉም ይወሃቦ ከም ዘሎን፣ ምክንያቱ እቲ ዞባ ብሰንኪ እቲ ናይ ኣብይ ኣሕመድ ተበግሶታት ብዙሕ ፀገም ኣጋጢሞ ከም ዘሎን ስግኣት፣ ብዙሕ ኢንስታቢሊቲ ወይ ከዓ ዘይርጉእነት ኣብቲ ዞባ ተዘርጊሑ ከም ዘሎ እዩ ዝግለጽ ዘሎ። ናይ ፕሬዚደንት ኤርትራ ናብ ግብፂ ምኻዱ ድማ ብመንፅር ናይዚ ክረአ ከሎ ብዙሕ ትርጉም ክወሃቦ ዝኽእል እዩ። እዚ ኸ እንታይ እዩ? ናይ ሶማልያ ናብ ግብፂ ከይዱ ነይሩ፣ ናይ ኤርትራ ናብ ግብፂ ከይዱ ኣሎ፣ ጉዳይ ናይ ሱዳን። ስለዚ እዚ ኩነታት እዚ ብኸመይ ክውዳእ ይኽእል? ኢትዮጵያ እንታይ እያ ትኸውን ዘላ? ምስ መን እያ ትኸውን ዘላ? እንታይ ዓይነት ኣሰላልፋ ክንርኢ ንኽእል? እስከ ንቐፅል ድሓን። A formal reception ceremony was held at the Al Ittihadiya Palace, complete with a guard of honor. The ceremony was also attended by the Eritrean delegation that includes Foreign Minister Osman Saleh and Mr. Fasil Jabreselassie, Eritrea's ambassador to Egypt. From the Egyptian side, Mr. Sameh Shoukry, the Egyptian foreign minister, was present among other dignitaries. This high-level meeting underscores Egypt and Eritrea's commitment to deepening their strategic partnership. During this visit, the two leaders are expected to engage in So እቲ ስምምዕ ከም ንሪኦ፣ ሕጂ እንታይ እንታይ ክሰማምዑ ከም ዝኽእሉ፣ ጋዜጣ ናይ ግብፂ እውን ኣውፂኣ ነይራ። ገለገለ ነጥብታት ኣብቲ ሃይ ሌቨል ርክብ ዝተዘረበሎም ጉዳያት ክንርኢ ኢና። Substantive discussions focusing on strengthening bilateral relations and regional and international issues of mutual interest. Beyond the bilateral affairs, President El-Sisi and President Afwerki are expected to exchange views on pressing regional developments, with a particular focus on the Horn of Africa. Central to their discussions will be the ongoing crisis in Sudan, as well as security dynamics in the Red Sea region. Additionally, special emphasis will be given to the need for an immediate ceasefire in the Gaza Strip, alongside the necessity of respecting Somalia's sovereignty and supporting it in rejecting all ብዙሓት ኣት ሃይ ሌቨል ክዛረቡሎም ወይ ከዓ ክረዳድኡሎም ዝሓስቡ ዘለዉ ዝበሃሉ ዘለዉ ነጥብታት ሓደ ካብቲ እቲ ዞባዊ ኩነታት ናይ ቀርኒ ኣፍሪካ፣ ጉዳይ ናይ ሱዳን ብዓብዩ ኣዛራቢ ጉዳይ፣ ምክንያቱ ጉዳይ ናይ ሱዳን ንክልቲአን ሃገራት ብቐጥታ ዝፀልወን እዩ። ግብፅን ሱዳንን ዶብ ዘለወን እየን። ኤርትራን ሱዳንን ድማ ዶብ ዘለወን እየን። ስለዚ ጉዳይ ናይ ሱዳን ንክልቲአን ሃገራት፣ እሞ ከዓ ክልቲአን ሃገራት ኣብ ሓደ ዓይነት ኣተሓሳስባ እውን ዘለዋ እየን። ምክንያቱ ነቲ ብጀነራል ዓብዱል ብርሃን፣ I think ጀነራል ዓብዱል ብርሃን ይመስለኒ፣ ብኡ ዝምራሕ ንዑ እየን ዝድግፋ። እሱ ድማ እቲ መደበር ናቱ ፖርት ሱዳን እዩ ዘሎ። ኣብ ዝሓለፈ ቅንያት ድማ ብዙሕ ድፍኢት ንውሽጢ ገፁ ክሳብ ካርቱም እውን ከም ዝኣተወ፣ ኣብ እንዱርማን እውን ገለ ቦታታት ከም ዝተቆፃፀረ ዝገልፅ ሓበሬታ ወፂኡ ነይሩ። መንግስቲ ኣሜሪካ፣ ስቴት ዲፓርትመንት መግለፂ ውፅኡ ኣብ ሱዳን ዝግበር ዘሎ ኩነታት ብጣዕሚ ዘሕዝን ኩነታት ከም ዝኾነን ኩሎም ወገናት ዝገብርዎ ዘሎ፣ እቲ ዝወስድዎ ዘለዉ ስጉምትታት ኣቋሪፆም ኣብ ስምምዕ፣ ኣብ ጣውላ ስምምዕ መፂኦም ስቃይ ናይቲ ህዝቢ ክሕፅሩ ዝብል መግለፂ ውፅኡ ነይሩ። ስለዚ መንግስቲ ኣሜሪካ ዳርጋ ካብ መግለፂ ወፂኣ ኣብ ሱዳን ዝኾነ ይኹን ተበግሶ፣ ጭቡጥ ዝኾነ ተበግሶ ትወስድ ከም ዘየላ ኢና ንርኢ ዘለና። እቲ ስፔሻል ኤምቦይ ወይ ከዓ ፍሉይ ኣምባሳደር ናይ ቀርኒ ኣፍሪቃ ንብሎ ዘለና ኣብ ጉዳይ ናይ ኢትዮጵያ ክንደይ ግዜ ይመላለስ ንሪኦ ኣለና። ክንደይ ግዜ ንትግራይ ይኸይድ ንሪኦ ኣለና። ክንደይ ግዜ ብጉዳይ ናይ ኢትዮጵያ ንኣዲስ ኣበባ ብዙሕ ግዜ ከም ዝመላለስ ዘሎ ንርኢ ኣለና። ኣብ ጉዳይ ናይ ሱዳን ክኸውን ከሎ ግን ሕልፍ ክብል እዮም መግለፂ ዘውፅኡ ዘለዉ። በንፃሩ ሱዳን እያ ኣብ ዓብዪ ሲቪል ዎር ኣትያ ዘላ፣ ሃገር ተፈሪሳ ዘላ፣ መንግስቲ ናታ ፈሪሱ ዘሎ ሱዳን እያ። ሱዳን እያ ቆላሕታ ክወሃባ ዝግባእ። ግን ጉዳይ ናይ ሱዳን ረብሓ ስለ ዘይብሎም ድዩ ወይስ ካልኦት ተረባሕቲ ሃገራት ኣሜሪካ ዓቢ ተራ ንኸይትፃወት ዝኽልክሉ ስለ ዘለዉ ድዮም? ናይ ስዑድያን ናይ ኢማራትን ኣብቲ ሃገር ምትእትታው ብዙሕ ኣዛራቢ ኮይኑ ኣሎ። ስዑድያ ዋላ እኳ ምስቲ ናይ ጀነራል ዓብዱልቡርሃን፣ ኣልቡርሃን ምስኡ ምስቲ ሰራዊት ናይ ሱዳን ምስ ናይ ኤርትራን ግብፅን ዘሎ ወገን እኳ እንተኾነት ስዑድያ ከምቲ ዝድለ ኣበርክቶ ትገብር ዘላ ኮይኑ ኣይስምዓንን እዩ፣ ወይ ዝረአ ተጨባጢ ዝኾነ ሓገዝ ኣይተራእየን። ከምኡ ስለ ዝኾነ ይመስለኒ ምስ ኢራን ተሰማሚዓ፣ ኣብ ዝሓለፈ እዋን ሓበሬታ ወፂኡ ነይሩ ኣብ ኤክስ፣ ምስ ኢራን ተሰማሚዓ ናይ ኢራን ድሮንስ ነቲ ሰራዊት ናይ ሱዳን ከም ዝተዋህበን እቲ ድሮን ድማ ርኡይ ለውጢ ከምፅእ ከም ዝጀመረ። ምክንያቱ እቲ RSF ዝበሃል ዕጡቕ ምልሻ፣ ፓራሚሊተሪ ምልሻ ብሕሜቲ ዝምራሕ ብዙሕ ድፍኢት ገይሩ ናብ ውሽጢ ካርቱም ብዙሕ ወገናት ናይ ሱዳን ተቆፃፂሩ ከም ዝነበረ እዩ ዝንገር። እሱ ድማ ብኢማራት ከም ዝድገፍ። ስለዚ ኣብ መንጎ ኢማራትን ስዑድያን ዝነበረ ናይ ባላንስ ናይ ፓወር ናይ ኢማራት ዝያዳ ሓይሊ ከም ዝነበሮ፣ ግን ስዑድያ ምስ ኢራን ኮይና ድሮንስ ኣብቲ ናይ ሰራዊት ናይ ሱዳን ብምእታው ነቲ ዓቕሚ ባላንስ ኣብ ምግባርን ነቲ ሰራዊት ናይ ሱዳን ሓይሊ ንክረክብ ሓገዝ ገይራ ኣላ። ብዙሕ ግዜ ኣብቲ ዘረባ እውን ኤርትራ ሰራዊት ናይ ሱዳን ተሰልጥና ኣላ ዝብል እውን ኣሎ። ተራ ናይ ግብፂ ኤግዛክትሊ እንታይ ኣብዚ ኩነታት እዚ we don't know፣ ግን ብንፁር እቲ ሰራዊት ናይ ሱዳን ምስ ግብፂ ብቐረባ ከም ዝሰርሕ ዘሎን ኣብቲ ውግእ ዝጀመረሉ እውን ሰራዊት ናይ ግብፂ ከም ዝተታሕዘ ኣብቲ ኤርፖርት ገለ እዩ ዝንገር። ስለዚ ብዙሕ ህዝቢ ሱዳን ድማ ልዕሊ ማንም ናብ ግብፂ ተሰዲዱ ከም ዘሎ ምግንዛብ የድሊ። Actions that may encroach upon it. The continued partnership between Eritrea and Egypt has the potential to become a cornerstone for regional peace and development, paving the way for enhanced cooperation not only between the TVO countries, but also among their neighboring countries. ኣብ ጉዳይ ናይ ሶማልያ እውን ክልቲአን ሃገራት ንልኡላውነት ናይ ሶማልያ ክኽበር ከም ዘለዎ ከም ዘስምራሉን፣ ኣብ ጉዳይ ናይ ጋዛ ድማ እቲ two state solution፣ ክልተ እስራኤልን ፈለስጢንን ዝበሃላ ሃገራት ጎኒ ጎኒ ክህልዋ ኣለወን ዝብል ዓለም ምሉእ ዝቕበሎ ዘሎ፣ ብጀካ ኣሜሪካን እስራኤልን ካልእ ዝበዝሐ ዋላ ኤውሮጳ ሕብረት እውን ዝደፍኣሉ ዘሎ፣ ቻይና ትደፍኣሉ ዘላ፣ ራሻ ትደፍኣሉ ዘላ፣ ናብኡ ከም ዝኣምኑን እቲ ኩነታት ድማ ሲስፋየር ወይ ምቁራፅ ናይ ተፃብኦ ክህሉ ከም ዘለዎን ሓበራዊ መግለፂ ውፅኦም። ስለዚ ፅቡቅ ዝኾነ ኣብ ቁጠባ ገለገለ ነጥብታት ተገልፃ ነይረን፣ እስከ ንስማዕ። This visit, therefore, emphasizes the significance of dialogue and cooperation in addressing regional issues, indicating a collective approach towards shared challenges and opportunities on the global stage. Eritrean President Isaias Afwerki's historic visit to Egypt, a new chapter in bilateral relations. On a bright morning in late February 2024, an aircraft bearing the Eritrean flag touched down on Egyptian soil, potentially reshaped the contours of Northeast African diplomacy. At the helm was President Isaias Afwerki, leading a delegation on a visit to the Arab Republic of Egypt. This visit, underscored by discussions on enhancing bilateral ties and delving into regional and مكاني زمن النور وليس زماني أرض الخير ريح يا مكاني زمن النور وليس زماني شوف جدودي جباهم عالية جباهم عالية جباهم عالية مواكب ما بتتراجع تاني بجيب قدامه كل الدنيا أنا سوداني أنا إفريقي أنا سوداني. ሱዳን ዝነበርኩም እንጆይ ግበሩ። خير إفريقيا مكاني زمن النور والعز زماني أرض الخير إفريقيا مكاني زمن النور والعز زماني شوف جدودي جباهم عالية جباهم عالية جباهم عالية مواكب ما بتتراجع تاني بجيب قدامه وأقول للدنيا أنا سوداني أنا إفريقي أنا سوداني. ኤኒወይ ሱዳን ኣብ ከምዚ ኩነታት ኣብ ዘላትሉ ግዜ ምናልባት እቶም ብሱዳን ዝሓለፍኩም ኣይ ሆፕ ትፈልጥዎ ኢኹም እቲ ኩነታት ናይ ሱዳን። ንኩሉ ጎረባብትና ሰላም ክወርድ እየ ዝደሊ ኣነ። ኣብ ኩሉ ኣብቲ ዞባ ሰላምን ርግኣትን ናብ ምዕባለ ክጥምት እምበር ናብ ውግእ ክጥምት ኣይደልን እየ። ተራ ናይ ሚድያ ግን ከነስተውዕለሉ ክንክእል ኣለና። ኣብዚኣ ሓንቲ ቪድዮ ከርእየኩም እየ። ቅድሚ ዝተወሰነ ዓመታት ኣብ ጉዳይ ናይ ግብፂ፣ ጉዳይ ናይ ሱዳን፣ ጉዳይ ናይ ኢትዮጵያ ዝግበር ዝነበረ ተራ ናይ ሚድያ ብፍላይ እዚ በዓል ኣልጀዚራ ዝፃወትዎ ዝነበሩ ተራ እስከ ኣብዚኣ ሓንቲ ንእሽተይ ቪድዮ ቅድሚ ክንደይ ዓመታት ዝተገበረት እያ፣ ንስማዓያ እዚኣ እስከ። ክንሰግር። ክቡር ፕሬዚደንት፣ ኣብ ዝሓለፈ ሰሙን መደበር ቴሌቪዥን ኣልጀዚራ ብታንክታትን ነፈርትን ዝተሰነዩ ሰራዊት ግብፅን ኢማራትን ኣብ ሳዋ ከም ዝዓስከሩ ኣጋዊሓ ነይራ። እዚ ወረ እዚ ከም ዘለዎ ብዘይ ዝኾነ ምፅራይ ብሓያሎ ማዕከናት ዜና ናይ ዓለም ተደጋጊሙ እዩ። ሓደ መበቆልን ዕላማን ናይዚ ወረ እዚ እንታይ እዩ? ኣካል ናይቲ ልሙድ ናይ ኣልጀዚራ ናይ ጸለመ ዘመተ ድዩ ወይስ ካልእ ጫሌዳታት ኣለዎ? ሕጂ ኣነ ዋላ እቲ ወረ ካብ ኣቡደቢ ክንምለስ ከለና ብነፋሪት ሰሚዐዮ ንመጀመርያ ማለት እዩ። ሕጂ ኣብቲ ቀንዲ ትሕዝቶ ከይኣተኻ እንታይ እዩ ዳኢልካኒ ኑክታ ጆክ ናይ 2018 እየ ዝብላ። ኣብቲ ቀንዲ ትሕዝቶ ብዙሕ ኣርእስትታት ኣዛሚድካ ክዝረበሉ ይከኣል እዩ። እንታይ እዩ እቲ ዕላማ? ኣጋጣሚ ናይ ግዜ ብኸመይ ክግለጽ ይከኣል? ምስ ዝተፈላለዩ ካልእ ኣብዚ ዞባና ወይ ጎደቦና ንብሎ ከባቢ እንታይ ምትእስሳራት ኣለዎ? ብዙሓት ሕቶታት ኣልዒልካ ክዝረብ ከኣል እዩ። ግን መጀመርያ ሓድሽ ኣርእስቲ ኣይኮነን። ምስ ግዜ ቅድሚኡ ተፈንዮም ንዝነበሩ ሓሶታት፣ ናይ ሓሶታት ዘንቢል እዩ ዳርጋ መወዳእታ ዘይብሉ ዘንቢል፣ ኣብኡ ዘይእከብ ነገር የለን። ከም ኣብነት ብዙሕ እኳ ክጥቀስ ዝከኣል እንተኾነ፣ ከምዚኦም ዝኣመሰሉ ሓሶታት ሳዕቤናቶም ኣመዓባብልኦም ክትሪኦ ከለኻ፣ ኣነ ናይ ጸሮና ይዝከረኒ። ኣብ ጸሮና ቅድሚ እቲ መጥቃዕቲ ናይ ወያነ ካድረታት ነቶም ወታደራቶም ዝተፈላለየ ማዕከናት ዜና፣ ብተፈላለየ መገዲ እውን ይዝርጋሕ ነይሩ። ግን ኣብቲ ግንባር ግብፃውያን ወታደራት ኣለዉ ተባሂሉ ተነጊርዎም። ምናልባት ከምዚ ዓይነት ጽውጽዋይ ክትዛረብ እንታይ ቁም ነገር ኣለዎ? ብዛዕባ ግብፂ ዘሎ ኣረኣእያ ኣብዚ ከባቢ እዚ ኣብ ወያነ ብፍላይ ንምንታይ ክትጥቀመሉ ክእል ወያነ ካልእ ገጅፍ ኣርእስቲ እዩ። ግን ኣብ ከምዚኦም ዝኣመሰሉ ጉዳያት ተመሊስካ ክትሪኦ ከለኻ እቲ ኣብ ኩናት ዝሓረረ ሰብ ከምዚ ዝኣመሰለ ዘረባ ኣሚኑ ኣትዩ፣ ዝተኸፍለ ዋጋ እቲ ክሳራ ብከምዚ ዓይነት ሓሶታት እንታይ ከተመኽንየሉ ትኽእል? ዕላማ ዘለዎ ከምዝን ከምዚ ኢልካ ክትዛረብ ትኽእል። እዚኣ ናይ ግብፂ ኣብ ኤርትራ ኣሎ፣ ግብፂ ኣብ ኤርትራ ኣላ፣ ግብፂ ወታደራት ኣለዎ፣ ከምዚ ኣመሰለ ኣፅዋር ኣሎ፣ ከምዚ ኣመሰለ ሚሳይላት ኣሎ፣ ዘይዝረብ ዘረባ የለን። እዚ ትማሊ ናይ ጀዚራ ዘምፃቶ ምናልባሽ ካብቲ ዘንቢል ቁንጣሮ ኢልካ ክትዛረብ ይከኣል። ድሕሪኡ ገርጊሩ ዝነበረ ብፍላይ ንሱዳን ኣብቲ መፃወድያ ንምእታው ዝካየድ ናይ ደቡብ ባረንቱ ኣለዉ ተባህሉ ኣማኢት ወታደራት ግብፂ ኣለዉ። እዚ ሕጂ ካብ እሙናት ምንጭታት ዝረኸብናዮ እዩ ዝበሃል እቲ ዘረባ። ካብ እሙናት ምንጭታት ዝተረኽበ ሓበሬታ፣ ኣብ ከሰላ ኣኼባ ናይ ሱዳንን ናይ ወያንን ናይ ስለያ ናይ ጸጥታ ትካላት ተኣኪቦም ገምጊሞም፣ ግብፂ በያ ዘላ፣ እንታይ ትገብር ዘላ፣ እንታይ ኣበይ ኣላ ተባሂሉ ሳብ መወዳእታ፣ መስናዕ ፋብሪካ ናይ ሓሶት፣ ክንድዚ ዝኣኽሉ ወታደራት ኣለዉ። ደሓር ነቲ ዝዝርግሕዎ ሓሶት ከም ዝእመን ንምግባሩ ምእንቲ ቦታ ትጠቅስ፣ ኣስማት ቦታ ትጠቅስ፣ ኣስማት ሰባት ትጠቅስ። ነዞም ኣብ ደቡብ ባረንቱ ኣለዉ ተባህሉ ንዕኦም ዘዋህዶም ሓደ ጀነራል ተኽለ ማንጀስ ዝበሃል ኣሎ ተባሂሉ እቲ ጸብጻብ ተጻሒፉ። ሕጂ ንዘይፈልጥ የዋህ ከምዚ ዓይነት ሓሶት እንታይ ማለት እዩ? እቲ ዘገርም ግን ናይ ተራ ዝኾነ ዘይፈልጥ ሰብ ጥራይ ዘይኮነ ንውሳኔ ዝወስዱ ትካላት ወይ ሰበ ስልጣን ከምዚ ዝኣመሰለ ናይ ሓሶት ሓበሬታ ናብ ምንታይ ይኸይድ? ሕጂ እዚኣ ናይ ሳዋ እታ ዝፈኾሰት እያ። እንታይ ኣገላልፃ እዚ ሳዝጅ ደንቆሮ ጆክ እዩ ክትብሎ ትኽእል። ምኽንያቱ ቀልጢፉ ዝፍዳሕ ወይ ዝኽሻሕ ሓሶት እንድሕር ኮይኑ ፈኩስ እዩ ማለት እዩ። ግዜ ዝወስድ ነቲ ሰብ ቁርብተይ ዘዳናጉዮ፣ ምናልባት ዝኾነ ሓቂ ዝኾነ ክኸውን ኢሉ ዘጠራጥሮ ከዓ ቁርብተይ ሚዛን ኣለዎ ትብል ትኽእል እዩ። ሕጂ እናፈኾሰ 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 ምምፅኡ ፍኹሰት ናይቶም ዝስንዕዎ ዘለዉ እዩ። ከምዚ ኣመሰለ ሓሶት ክፍብርኩ ከለዉ ሲ ቁሩብ ኣፋፍኖት ከማ ነቲ ሰማዒ ሲ ክትጋግዮ ከተደናግሮ ትኽእለሉ መንገዲ ትደሊ። ነዚ ሓሶት እዚ ጀዚራ ሲ ጀዚራ ብዙሕ ሰብ እዩ ዘይፈልጣ። እታ ጀዚራ ሓንቲ መጋበርያ እያ። መን ምውላ፣ መን ይእዝዛ፣ መን የስርሓ፣ ብዙሕ ኣርእስታት ኣሎ ድሕሪኡ ዝመጽእ። ግን ንኸምዚ ዝኣመሰለ ወረ ብኸመይ እያ ዘርጊሓቶ? ምኽንያቱ ናይ ጀዚራ ማእከል ኣብ ኣዲስ ኣበባ ክምስረት ከሎ ነታ ጀዚራ ናይ ቴሌቪዥን መደበር ዘይኮነ ንዝተፈላለዩ ካልኦት ኣጀንዳታት ኣንጻር ኤርትራ ዝካየዱ መወሃሃዲ ባይታ ተባሂሉ እቲ ቤት ጽሕፈት ተመስሪቱ። ብዙሕ ዳንኬራታት ተገይሩሉ፣ ኣብ ዝተፈላለየ ጽሑፋት ኣብ ጋዜጣታት እውን ተዘሪቡ። ከምዚ ዓብዪ ፍጻሜ ናይ ኣልጀዚራ ኣብ ኣዲስ ኣበባ ተመስሪቱ ተባሂሉ፣ መን እዩ ዘካይዶ፣ ከመይ ገይሮም ዘካይድዎ፣ ብዙሕ ዘረባታት ነይርዎ። ብዝኾነ ኣንጻር ኤርትራ ንዝቐንዕ ዝተፈላለየ ተጻብኦታት ንዕኡ ዘወሃህድ፣ ንዕኡ ከዓ ናይ ፕሮፓጋንዳ ደገፍ ዝህብ ትካል እዩ ቆይሙ ማለት እዩ። እዚ ሕጂ ናይ ሳዋ ኣብኡ እዩ ተሰኒዑ። እቲ ቀራርብኡ፣ እቲ ቃላቱ። እንታይ እየ ክገብረልኩም፣ እዚ ናይ ዝሓለፈ እዋን ግን እቲ ተራ ናይ ሚድያ ንኤርትራ ንምፅላም ዝጥቀሙሉ ስትራተጂታት ወይ ከዓ ሜላታት ንምፍላጥ ቀደም ተገይሩ፣ ቅድሚ 2018 ተገይሩ ሽዑ ተወዲኡ ማለት ኣይኮነን። ብዛዕባ ኤርትራ ሚድያ ኩሉ ግዜ ኣሉታዊ ኣተሓሳስባን ኣሉታዊ ሓበሬታን እዩ ዘውፅእ። ዝኾነ ይኹን ብጌጋ ግን ኣወንታዊ ዘረባ ክዛረቡ ኣይደልዩን እዮም። ነዚ ድማ ንምፍላጡ ኣገዳስነት ኣለዎ። እቶም ሓይልታት፣ እቶም ዝስለፉ ሓይልታት ካብ ግዜ ናብ ግዜ ክቀያየሩ ይኽእሉ፣ ግን ኩላቶም እቲ ስትራተጂ ናቶም እንታይ ከም ዝመስል ካብ ዝሓለፈ ክንምሃር ኣለና። ኣብዚኣ ሓንቲ ፅብቕቲ ደርፊ ኣቀናቢሮም ነይሮም፣ እስከ ስምዕዋ እዚኣ። ዓመታት ቆራፅ ቃልስና ኣድካሚ ጉዕዞታት በዲኽናዮ ኸድና፣ ህንጡይ ወራራቶም ብትብዓት መኪትና፣ ንኹምራ ሓፃውን ሓመድ ቀይርና። ዘፊሎም እዮም ኣብ ጎቦ ጎላጉል ዕርዲ ሓበን ሰሪሑ መስተንክር፣ ቆራፅነት ተወሪሱ ሓድር፣ ጅግንነትና ባህሊ ኮይኑ ነብር። ከቢድ እዩ ሚዛኑ ኤርትራውነትና፣ ሓገዝ ኣልቦ ቃልሲ ዛዚምና ባዕልና፣ ጎብሪ ናይ ጸላእቲ ድግስ ኣብ ዶባትና፣ ስዕረት ተኪኡ ሆይ ሆይ ዘመትና። በሎ ሰራዊቱ በሎ ብንብረቱ፣ መረብ እኳ ይሰግር ፈሊጡ ምዃሱ። ላላላሎ፣ ላላሎ፣ ሓድሽ መድረኽ ብሩህ ተስፋ፣ ዓወት ንጅግና ሰራዊትና። ኤርትራዊ ዲኻ ኢትዮጵያዊ? ኤርትራዊ ዲኻ ኢትዮጵያዊ? ትግርኛ። ትግርኛ እሞ ኣበይ ዓዲ? ምኽንያቱ እታ ዝደለኻያ እታ ዝትነብረላ እየ ክሓተካ ደልየ። ሰንዓፈ። ሰንዓፈ? ኦኬ። ናብ ክልቲኡ ኢኻ ማለት እዩ። ኦኬ። ድሕሪ 20 ዓመት ሰንዓፈ ከመይ ኮይና ትረኣየካ? ከመይ ዓይነት ምዕበላ ወይ ከመይ ዓይነት ነገራት ክትቅየር ኢልካ ትሓስብ? ዋው። እንድዒ እዚኣስ። ንዓኻ ንመጻኢስ ከመይ ዓይነት ሰንዓፈ ትጽበ? ኣብኡ ከይድካ ተመሊስካ ክትሪኣ ከመይ ዓይነት ሰንዓፈ ትጽበ? ዋይ። ሕጂ ስምዕዎ። ንመጻኢ ደኣ ብሓፈሻ ሂበን ንሰንዓፈ ጥራይ ዘይኮንኩስ። በቃ ነቲ ትግራዋይስ ካብ ስደት፣ ነቲ ኤርትራዊስ ካብ ስደት። ሰንዓፈ ትግራዋይ ድዩ? ديل هم طبعا حرامية بتاع الغنم من قديم الزمن. ፍርቂ ጎነይ ትግራዋይ። ሓደ ሓወቦ ኣለኒ፣ ንሱ ኣብ ትግራይ ዝቕመጥ። ነቦይ ወደቦ ወደቦ። ስለዚ ሕጂ ኣብ ልዕሊ ሓወቦይ፣ ኣብ ልዕሊ ደቂ ሓወቦይ ዝወስዶ ስጉምቲ ንጹር። ፍርቂ ጎነይ ትግራዋይ። ስለምንታይ እዚ የምፅኣልኩም ኣለኹ? ሓደ ነገር ከርእየኩም ስለ ዝደለኹ እዩ። እዚ ሰብ እዚ፣ እዚ ሰብኣይ ዓብዪ፣ ክልተ ፀጉሪ ዘብቆለ፣ ስምዕዎ እንታይ ክዛረብ እዩ ብዛዕባ ኤርትራ። ምኽንያቱ ይፈላለዩ። እታ ቀዳመይቲ ግን ኤርትራዊ ሕልንኡ ሸይጥዋ እዩ። ንባንዴራ፣ ንባሕሪ፣ ዘይከውን ጃህራ ነታ ሕልና ሸይጥዋ እዩ። ኣብ ግዜ ክንመውት ከለና ከዓኒ ሓንቲ ሒዝና ንኸይድ ሕልና እያ። እታ ነብስና እያ። ስጋና፣ ዓጽምና፣ ሃብትና፣ ፍልጠትና ናይ ዓለም እዩ። ነዛ ሓንቲ ሒዝና ንኸይድ ግን ግደፉ፣ ኣይትሽጥዋ። ኣብ መዓልቲ ፍርዲ ከይትፈርሑ። መንግስቲ ሰማይን ገሃነም እሳትን መላገጺ ኣይኮነን፣ ሓቂ እዩ። ዘለኣለም ከይትበኽዩ ተመለሱ። እዚ ባሕሪ ሃገር ትብሎ ዘለኹም ናትኩም ኣይኮነን፣ ናይ ኣምላኽ። ንውሉድ ወለዶ ኣምላኽ ዝፈጠሮ እዩ። ኣብ መጨረሻ ኣነ ዝሐዘነትኒ ን3 ሚልዮን ክልተ ወደብ፣ 100 ሚልዮን ወደብ ዘይብሉ ሎጂክ ኣይኮነን። ወላ ብሕልና ክትሓስቦ ከለኻ 100 ሚልዮን እንታይ ይበልዕ? ደሓር ናይ ግዜ ነገር እዩ እምበር ሓደ መዓልቲ ኦሮሞ፣ ትግራይ፣ ኣምሓሩ፣ ሶማል 120 ሚልዮን ህዝቢ መፂኡ ንህዝቢ ኤርትራ ክበልዖ እዩ። ዝብላዕ ዶ የብሉን እምበር የዕፅምቲ እዩ ተሪፉ እምበር ክበልዖ እዩ። ኣብ ትግራይ ትሰምዑ ኣለኹም ዶ እንታይ ይብል ኣሎ? ን120 ሚልዮን ባሕሪ ፌር ኣይኮነን፣ ሎጂክ ኣይኮነን። ድሓር ከ እንታይ ይብል ነይሩ ኣብ ቅድሚት? ናይ ኣምላኽ ስብከት ኣምፅኡ፣ እቲ ባሕሪ ናይ ኣምላኽ እዩ። እቲ ኣብ ኢትዮጵያ ዘሎ ፀጋታት ከ ናይ ባዕሎም ዝሰርሕዎ ፋብሪካ ድዩ? ናይ ኣምላኽ ዶ ኣይኮነን? ገጅፍ መሬት፣ ሰፊሕ ዝሕረስ መሬት ንዑ ሃቡና ኢልናዮም ሂቡና ዶ? እንታይ እዮም ክነግሩኻ ዝፍትኑ? ሓንሳብ መላእኽቲ ኮይኖም፣ ሓንሳብ ናይ ሕውነት፣ ሓንሳብ ናይ ገለ። ኩሉ እቲ ኣጀንዳ እንታይ እዩ? ነቲ ንኤርትራ ኣጥፊኻ ንኢትዮጵያ ንምሃብ እዩ። ብዝተፈላለየ መልክዕ እዮም ዝመፁ። The same people ከዓ ዲሞክራስን ፍትሕን ንኤርትራ ከነምፅኣላ ኢና እዮም ዝብሉ። So ክንጥንቀቕ ክንክእል ኣለና። እቲ ኣጀንዳ ናቶም ንናቶም ግላዊ ረብሓ ንምስላጥ፣ ንናቶም ፖለቲካዊ ኣጀንዳ ንምስላጥ ደኣ እምበር ብዛዕባ ኤርትራ ኮይኑ ኣይፈልጥን እዩ። Every time ግዜ እናበልዑ ክኸዱ ከለዉ ድማ እቲ ኣጀንዳ ናቶም እናተገልፀ ይኸይድ ኣሎ። ስለዚ ንነዊሕ እዋን ንህዝቢ ኤርትራ ከም ዝሓልዩሉ ኮይኖም ኣክት ይገብሩ ነይሮም። እቲ ዕላማ ናቶም ግን ንህዝቢ ኤርትራ ከም ዘይኮነ፣ ምናልባት ኣብ ህዝቢ ኤርትራ ተልካ ድማ ንገለ ክፋል ናይ ህዝቢ ኤርትራ ንኸተርብሕ፣ ነታ ፀባብ ኣጀንዳኻ ንኸተሳልጥ፣ ኣብታ ኮረሻ ናይ ስልጣን ኮፍ ንኽትብል፣ ነታ ደለኻዮ፣ ዋላ እቲ ኣብ ትግራይ ዝሕገዝ ዝነበረ እውን ኩሉ ናይ ኣጀንዳ ከም ዝነበረ ፈሊጥና ዶ? ስለምንታይ ፈሊጥና? እቲ ውግእ ጠጠው ምስ በለ፣ እቲ ህወሓት ወይ እቲ ሰራዊት ናይ ትግራይ ዕጥቂ ምስ ኣውረደ፣ ኣብ ፕሪቶርያ ምስ ፈረመ፣ ድሕሪኡ ሓገዝ ሳሕቲ እዮም ንሕግዝ ዝብሉ። ስለምንታይ? ሕጂ እንድዩ እቲ ቀንዲ ሓገዝ ዘድሊ ነይሩ። እቲ ኩሉ ነገራት ተኸፊትልካ ኣሎ። እቲ ህዝብኻ ደርቂ ናይ 84 ዝዳረግ ደርቂ ኣለና ይብሉ ኣለዉ። ሕጂ ዳ ደይ ትሕግዝ? ሕጂ ዳ እንተሓጊዝካ ፖለቲካዊ ኣጀንዳኻ ተሳልጠሉ መድረኽ ስለ ዘየለ፣ ናብ ካልእ ኣጀንዳታት፣ ናብ ናይ ብርጌድ ንሓመዱ ድዩ ካልእ ኣጀንዳታት ተመፅዩ ማለት እዩ። ስለዚ እታ ሰብኣውነት ዶ ገለ ዶ ዝብልዋ ዝነበሩ ሸፊንካ ሸፋፊንካ ፖለቲካዊ ኣጀንዳ ንምስላጥ ምንባሩ ምስ ግዜ እዩ። ሓሶት ኩሉ ግዜ ምስ ግዜ እዩ ዝቃላዕ። ንኩሉ ግዜ ሃቦ። እቲ ሓሶትን ሓቅን ድማ፣ እቲ ሓቂ ምስ ግዜ እናተኾልዐ ክወፅእ ከሎ፣ እቲ ሓሶት ድማ እናፈሸለ እናጠፈሸ እዩ ዝኸይድ። ኣብ ሓሶት ዝተመርኮሰ ፖለቲካዊ ኣጀንዳ ድማ ምስ ግዜ እናቀሃመ እናደኸመ ኢና ንሪኦ ዘለና። So these people ሕጂ ብናይ ሃይማኖትን ብናይ ካልእ ዓይነት ኣጀንዳታት እናመፁ፣ ልክዕ ከምዚ ንብሎ ዝነበርና፣ ኣብ መወዳእታ ነቲ ናትካ ኣጀንዳ ንምስላጥ ኮይኑ ተሪፉ ኣሎ። ምናልባት ነዚኣ እትገልፅ ሓንቲ ፅብቕቲ ግጥሚ ነይራትኒ፣ ነዚኣ እስከ ስምዑ። ውግእ ዶ ናፊቐ ኣነ? ብሕጊ ኣብ ድጊ ብዩን ተወሰነ። መን እዩ እምብለይ ዝበለ ንፍትሒ ዘቕነነ? ዘይመሬቱ ሒዙ ዝኸረመ ዝሓገየ፣ ብሕጊ ከይግዛእ ተመኪሑ ዝኣበየ መን እዩ? መን፣ መን? ኣነ ደኣ ካብ ድሮ ናጽነት ጽባሓ ከልምዕ ሃገረይ ክምድምድ ክርኩሓ፣ ኣብ ተሻሞ እንዴ ነይረ ክሃንጽ ክጽግን፣ ጠራሪ ኩናትን ወረ ውግእን ክቕንቅን። ሕጊ እንድዩ ኣመለይ ሓንሽ ትመስክር፣ ብሰላም እንዴ ዝዕርፎ ንቕልጽም ክርክር። ዛባ ፍራዛ ካተርቢል ትራክተር ንሱ እዩ ምርጫይ እምባታት ክትርትር። ኣታ ደም ኣይደለኹ ውግእ፣ ትንፋስ ክሓልፍ ኣይደለኹ እንትርፎ ክትክእ። ግና ስዉእ ከይቐስን ዝወደቐሉ ናጽነት ከይስስን፣ ባዴላ ኣፍራዛ ሒዘ ከይፍርዝን፣ ብእገዳ ድኽነት ተሃሚሸ ክቓዝን፣ ቤተይ ቤት ጸገም ክገብርዎ ቤት ሓዘን፣ ከጥፍኡኒ ዝሓለሙ ዝደኸሙ፣ ዝኸድዑኒ ቀጽሮም ዝጠለሙ፣ ሓደራ ስዉእ ክፍጽም ጽንዓት ተቐኒተ፣ እናተጓነኹ ሕልናይ ሰቢተ፣ ንዓመታት ብዓቕሊ መኪተ። ከምቲ እትፈልጦ ኣረብሪበዮ ነቲ ምስሉ ዝሰሓተ፣ ነቲ ቦታ ሒዙ ልዝብ ዝመጎተ። ሓደራኻ ለበዋኻ ሒዘ ስዉእ ተዓዊተ። ቅሰን ክብለካ ሕጂ ቅሰነለይ ስዉእ። ባንዴራኻ ክትዓርግ ዘንጎም ትስበር፣ ፀሓዮም ክትዓርብ ፀሓይካ ትቕልቀል፣ ንሳቶም ክወርዱ ንስኻ ትስቀል። ቅሰን ስዉእ። ወጢንዎ ዝነበረ መደብ። ከሎ ሰበይቲ ዘመፀት ቀል ቅሰን ስዉእ። ሰርሑ ዘለዉ ንመን ክነግር? መን ገሊኡ ዝተርፍ እኮ ኣለዎ። ኣቦ እኮ ኣለዎ። ሰበይቲ ዘመፀት ሰብኣይ ይተርፍ፣ ሰብኣይ ዘመፀ ሰበይቲ ይተርፍ። ኣነ ከመን ኣለኒ? እንታይ ኣነ ከምቲ ግፍዒ እዚ ኣነ ርእየ ይፈልጥኒ ካብ ዝፍጠር። ወርሒ ሰነ ናይ 1998 ስርዓት ወያነ ደድሕሪ ፍሽለት ቀዳማይ ወራሩ ነቲ ከም ኣካል ናይቲ ኲናት ካብ ፈለማ ወጢንዎ ዝነበረ መደብ ምብራር ሰላማውያን ኤርትራውያን ካብ ኢትዮጵያ ዝጀመረላ እያ። ብ12 ሰነ 1998 መራኸቢ ብዙሃን ኢትዮጵያ ጸጥታዊ ስግኣት ዝኾኑ ኤርትራውያን ካብ ስራሕ መንግስቲ ክስጎጉን ካብታ ሃገር ክባረሩን ሃገራዊ ኣገልግሎቶም ወዲኦም ኣብ ኢትዮጵያ ክቕመጡ ዝጸንሑ ልኡኻት ሻዕብያ መንእሰያትን ዝተጣየሱ ተጋደልትን ድማ ኣብ ትሕቲ ቁጽጽር ክጸንሑ ምዃኖም። ንእሽቶ። ሓራይ ቀፅል ሳሚ። ንሕና ሱር መሰረቱ ኣነባብራና ረብሓና ምስ ኤርትራ ኣይኮነን። ቶታል ሲ ምስ ኤርትራ ሲ ዋላ ሓንቲ ከምዚ ካብ እታ ኤርትራ ትበሃል ዋላ ሓንቲ ረብሓ ዝበሃል የብልናን። ኣነ ከም ወዲ ስመጃን ኣብ ኤርትራ ዋላ ሓንቲ ረብሓ የብልናን። ሓንቲ ቁሩብ ክንረብሓላ ንኽእል ምሸላ እያ ነይራ። ምሸላ ከዓ ዓስዒሱ ዝጓሓፍ እዩ ማለት እዩ። ኖርማል ጣፍ ዓዲ ኣምሓራና ከይድናስ ጣፍ ክነምፅእ ንኽእል ኢና፣ ፀገም ዘሎ ይኮን። ሕጂ ንሱ ይኮነን። ትሰምዕዮ ዶ ኣለኺ ቃለይ ለይትን ቀትርን። ሃገራውነት ኣዝዩ ረቂቕ እዩ። ነቲ ሃገር ሃገር ዘብሎ እቲ ሰብ እዩ። ኩራ፣ ሕርቃን፣ ጽልኢ ዝዕብሎ ስምዒት ሃገራውነት ክኸውን ኣይክእልን እዩ። እቲ ግብረ መልሲ ታሪኽና፣ ምኽንያቱ እቲ ስነ ኣእምሮኣዊ ኣቃውማና፣ እቲ ኣተሓሳስባና ዝምዕብል በቲ ኣንጻር እንገብሮ ዘለና እምበር በቲ ንሳቶም ዝገበርዎ ኣይኮነን። ንሱ ኣይኮነን ታሪኽና። ክኹስኮስ ኣለዎ፣ ክዕንገል ኣለዎ። ከምዚ ተኽሊ እንተዘይኮስኪስካያ ትሓርር፣ ሃገራውነት እውን ብብድሆታት እዩ ዝሓልፍ ኩሉ ሻዕ። ሃገረይ ትሰምዕዮ ዶ ኣለኺ ቃለይ ለይትን ቀትርን። እቶም ኣምሓሩ ምርዳእ ኣብዮም እንታይ ምንድን ነው? ገሊኦም ከረን እንታይ ምዃኑ ኣይፈልጡን እዮም። ከረን ምንድን ነው እብሉ ኣብቲ ጥቓና ኮፍ ኢሎም። ከረን ኣብ መድረኽ ናይ ዜናታት ዓለም ከምዚ ሕጂ ዩክሬን ዝበሃል ዘሎ ከረን ይበሃል ነይሩ። እዚኣ ኣብዚ ቀረባ እዋን ኣብቲ ሆርዳታ ትብል ክትመጽእ እያ። ኣይ ቲንክ ኣለም ሰገድ ተስፋይ ሓደ ዓቢ ምሁር ኤርትራዊ እዩ። ካብኡ ዝመፀት ንእሽተይ ተቆራረፀት እያ። ግን ትማሊ ሓንቲ ቪድዮ ኣምፅኤልኩም ነይረ። ንሳ ድማ ካበይ ምዃና ከይፈለጥኩ ቆሪፀ ኣምፅኤ ነይረ። ሎሚ ንእሽተይ ክፋል ካብኣ ከምፅኣልኩም እየ። መበል 100 ዓመት ናይ ግላስ ቤተ ክርስቲያን ኣብ 100 ዓመት ዝገበሩሉ እዩ። ግን ዝያዳ ኣብኡ ዝተገበረ ደስ ዘብል መልእኽቲ እስከ ስምዑ ግዜ። ሓንቲ ዘረባ ነይራ ኣብዚ። ተናመት ሚተኝነት ናመት ለሃላ ቁሩብ ለሃላ ጋዜጣ ጋዜጠኛ ልብነ ንፍታሕ ኩልና ላኪን ሰናይ ወለት ለማ ልብነ ኦር ልግባ ክመ ረብና ኻልቀየና ልብና ንፍትሑ ልብና ጻዕደን እዩ ኩሉ ልብና። ሶ ኣስላምን ክርስትያንን ኣብ ሓደ ዳስ ኮፍ ኢሎም ልብና ነንጽሃዮ ከምቲ ኣምላኽ ዝፈጠረና፣ እቲ ኣፈላላይ ኣይጠቕመናን እዩ እናበሉ ኣብ ሓደ ንእሽተይ ዓዲ ከባቢ ከረን ኢና ንርኢ ዘለና። ንፖለቲካዊ ሃልኪ ኣብ ርእሲ ከተማ ኣብ ፍሉይ ቤት ጽሕፈት ዓዲምካ ዝግበር ኣይኮነን። እቲ ህዝቢ ሓባራዊ ናይ ምንባር ልምዲ ዘለዎ ምዃኑ ዝገልጽ እዩ። ጽን ኢልና እውን ክንሪኦ ኢና። ወዴነ ረቢ ዳኢመን ሓተ ይከልአናኒ ምን ኣዋልና ዲበ ኣኽርና ኣዋልና መሓመድ ወኣኽርና መሓመድ ክርስቲያና ኣቡነ ሰንያት ቤለ መንገቦ ስሌማ ብስምለ ቤለ መንገቢ ምድር ጠብሓ ረቢ ንፍራ ከረቢ ንጥባዕ። ኣልሓምዱሊላህ ሰነት በኪታታ እላ 100 ሰነት ለዋይተት ንቤኩመ ለቤክስታን ንቤ ሻፌት ግልሚ መበስግና ኦሮካ ንብና እንዳፋታና ረቢ። ሓንሳብ ከምፅኣልኩም እየ ናይ ትግርኛ እናተዛረቡ ከለዉ። ንእሽተይ መልእኽቲ ነይራ ብትግርኛ ሳ ሃይማኖት ላና ግን ይሁኑ ብረክሶ መሬት ክልተ ኣሕዋት ሓደ ኢድ ኢና እናበሉ መሬት ዋጊሓ ማሻላ እሪ ጠብሓ። እዚኣ ኣሕዋት ኮይንካ ብሓደ ናይ ምንባር ባህሊ ንምኹስኳስ ዝግበር ኩልና ክንደፍኣሉ ዘለና ነጥቢ ኮይኑ ይስምዓኒ። ኣይ ቲንክ ነዚ ድማ እዩ ኣብዚኣ እውን ካልእ መልእኽቲ ረኺበ ነይረ ልስና። እቲ ባህርያት ናቱ ከምዚ እዩ። ጋሻ መጺዎ መርሓባ ኢልካ ብድለካ፣ ሃፍታም ዲኻ ድኻ ዲኻ ኣለካ ድዩ ደይብልካ፣ ጋሻ መጺካ መርሓባ ኢልካ ትቕበሎ። ወኤረትራዊ ኤረትራዊ ብጠቢዓ ናቱ ባህርያት ናቱ ጋሻ ክቕበል፣ ጋሽኡ ከብል ከሐጉስ፣ ጋሽኡ ጽቡቕ ኣቀባብላ ክቕበል፣ እዚ ባህርያት ናይ ኤረትራዊ እዩ። ኤረትራውያን ኩሎም ብኩሉ ተኣሽምኦም፣ ብኩሉ ዓሌቶም፣ ብኩሉ ብሄራቶም፣ ብኩሉ ሃይማኖቶም ከምኡ እዩ። ኤርትራዊ ከምኡ እዩ። ኢንሳንያ ርኢኻ ኣለኻ? ናይ ኢንሳንያ። ጠብዓን ኣብዚ ከምዚ ክንብል ከለና መጠንቀቕታ፣ ንሕና ክስታን ኣይንብል ዋላ ኣስላም ኣይንብል። እስላማይ ኮይኑ ክስታናይ ኮይኑ መርሓባ። እዞም ሰባት እዚኣቶም ተሸጊሮም ዘሎ መርሓባ ኢልካ መንጸፍካ ኣንጺፍካ ተቐበሎም። ምሸት ኮይኑ ኣበይ ኢኻ ትሓድር? ኳሕኳሕ ኣቢልካ ኣንቱም ገዛ ንሕና ኣጋይሽ ኢና እሞኒ ሓለፍቲ መንገዲ ኢና እሞ ተቐበሉና። ካብ ኣስመራ ናብ ሱዳን ክንሰግር ኢልና መንገዲ እናኸድና ከለና ወላሂ ያኒ ደቂ ሃገርና ኣነ በዚ እዮም ደስ ዝብሉኒ። ወላሂ ክስታናይ ኮይኑ እስላማይ ኮይኑ። So ከምዚኣ ትሪእዋ ዘለኹም እያ እታ ኩነታት። ኩሉ ግዜ ከነስተውዕል ክንክእል ኣለና። ለባም ዝኾነ ባህልን ክብርን ኣነባብራን ዝነበረና ኢና። ኣብዚ ደገ መፂና ተማሂርና ሰልጢና ሓሳባትና ኣተሓሳስባና ክንቅይር ዳእምበር ንድሕሪት ተመሊስና ንሓድሕድና ክንባላዕ ኣይኮነን እቲ ዕላማ። ደሓን እዚኣ ንእሽተይ መንስማዓያ፣ ድሕሪኡ ናብታ ካብ ኤርትራ ዝመፀት ሓንቲ መልእኽቲ ኣላትኒ፣ ንሳ ክንሪኣ ኢና። ግን እዚኣ ትምህርቲ ናይ ኣለም ሰገድ ክንመሃራ ስለ ዘለኹ። ትሰምዕዮ ዶ ኣለኺ ቃለይ ለይትን ቀትርን። እዚኣቶም በቃ መትሓዚ ተሳኢኖም እዞም ኣንድነት። ኣብ መወዳእትኡ ዋላ ተጋሩ ተወሲኾሞም ነቶም ተጋሩ ስኢኖም ኣእትዮሞም። እዚ ኩሉ ኢትዮጵያ ገለመለ ዝብልዎ ዝነበሩ እንተረኣዩ ለካ ኢትዮጵያ ነተን ኣፍ ደገ ባሕሪ ደልያ እያ ከምኡ ትገብር ነይራ እምበሪ ንዓና ይኹን ንሃገርና እትሓስብ ሃገር ኣይኮነትን። ካብ ቀደም ጀሚሩ ሃይለ ስላሴ ንኤርትራ ብፌደሬሽን ከም ዝሓዛ ንህዝቡ ኣይነገረን ፈጺሞ። ፖለቲካ ኣተኣታትዋ ናይ ፖለቲካ ሕጂ መብዛሕትኡ ብቐዳምነት ዝመጽእ ናይ ኦርቶዶክሳዊት ቤተክርስትያን ኣቡን ዝነበሩ ኣቡነ ማርቆስ ብናቶም ምኽንያት። ሃገረይ ትሰምዕዮ ዶ ኣለኺ ቃለይ? ኢህወደግ እንታይ እዩ ዝገብር ነይሩ ተልካኒ፣ ብሄራውያን ሓይልታት፣ ሃይማኖታውያን ሓይልታት ይጫጭሕ ነይሩ። ንሓንቲ ውድብ 35,000 ወርሓዊ እናሃበ ልዕሊ 40 ውድባት የፋሪ ነይሩ። ዝተፈላለያ ኣብ ዶባት ናይ ኤርትራ ሓሙሽተ ሽዱሽተ ሰራዊት ዝሓዙ ሓይልታት ኮፍ የብል ነይሩ። ዕላማታቶም ፈላለ ተልካ ዘፈላለ ነገር ኣይነበረን። ስለዚ ኣብቲ ሽዑ እዋን ክውሰድ ዝግብኦ ዝነበረ ስጉምቲ ኣርሒቕካ ናይ ዘይምጥማት ናይ ስትራተጂ ንህዝቢ ትግራይ ዋጋ ከፊልዎ። ሕጂ 1 ሚልዮን ይኹን 800,000 ይኹን ትግራዋይ ክጠፍእ ምኽንያት ኮይኑ። ምኽንያቱ ናይ ሓባር ፀላኢ ኣብ ኤርትራ ተቐሚጡ ብዝከኣሎ ዝሰርሕ ዝነበረ ሻዕብያ ሙሉእ ዕድል ክረክብ ኢህወደግ ናፃ ገዲፍዎ እዩ። ናይ ዝሓለፈ ሓሊፉ ኣብኡ ዘዛርብ ነገር ኣይምነበሮን እዩ። ኣብ ዝሓለፈ ቃልሲ ናይ ተጋሩ እውን ኣብ ናይዚ ክልተ ዓመታት ከስዕቦ እዩ ገና ኣሎ ዝገደደ። የኤርትራ ሰራዊት ተሳትፏል። የመሳተፉን መረጃ በምን አገኘን አሉ በሳተላይት። ወታደራት ኤርትራ ይኹኑ ናይ ኢትዮጵያ ወታደራት ኣንስቲ ተደፊረን ዝበሃላ ክረክብ ኣይከኣለን። በሲግናል። መሬት የለም። ስደተኞችን ኢንተርቪው በማድረግ። ቀይሕ ነገር ኣፍሲስክን ኣብ ክዳንክን ኡይ ተትብላ። አሁን ድግስ ተጀመረ። ጌጋ ይምሰልካ ዓሽዩ ኣንደበቱ፣ ንጽባሕ ዝፍታሕ ቅኔ ኣሎ ድርሰቱ። ይመዝን እዩ ዘሎ ሓድነት ንዕቅን፣ ንቓዕ እንተረኺቡ'ዩ ቀኛዝማች ክኸውን። ንስዓሮ ብንቕሓት ስራሕ ይስኣን ሰይጣን፣ ሃዲእና ንፍለዮ ተሓውን ትዲንን። ደረት እንተሕሊፉ ግን ቦታ ይቀየሩን ዓጋልን ደንደንን፣ ከንቲባ ባሕሪ ኣሎ ኣብ ውሽጥን ግዳምን። ኣብ ምሉእ ነብሰ ደም ኣብ ቆልዓን ጎበዝን፣ ህዝቢ ሽምግልን እዩ ሻዕብያ ኣይኣረገን። ተተነኺኡ ግን ዋላ ጋኔን ጫዊት ከም ዝኸውን ብተግባር ይመልሲ ብምዕፋር ኣይኮነን። እንኳን ያ ሁሉ የኢትዮጵያ ህብረት ይዘው ሰባት ህብረት ይዘው ማለት ናቸው። እምበር እቲ ውስጠዘ ኣንፈቱ ፍሉጥ እዩ። ተኹላ ንጓሳ እምበር በጊዕ ዶ ጸሊእ እዩ። ኩሉ ብልቢ ዘይዝርዝር ዋና ባሕሪ ንጉስ ምስጢር ታይ ይገብር ዘይትነገር። ወያነ ጸወታ ተወዲኡ እዩ። ጌም ኦቨር። እዚኣ ክትዕድግ ትኽእል ኢኻ። ጽዑቕ ክንክን ክቕጽል ይኽእል እዩ። ብተፈላለዩ ነታት ጉልጉልዮም ግን 25 ዓመታት ተበሊዑ ኣኺሉ እዩ። ወያነ ጸወታ I'm just stunned and quite disappointed. I'm in my 30s and I'm just about discovering. እዚኣ ሓፍትና ኣብ ኤርትራ ኮይና ዝገበረታ ቪድዮ እያ። ኣብ 30 ዓመተይ ነዚ ሕጂ ይፈልጦ ምህላወይ ብጣዕሚ ይሓዝን እናበለት እያ ትዛረብ። እስከ ንስምዓያ ንእሽተይ። Covering this place in Eritrea. It's crazy. I can't believe it. I just can't believe it. This is my country. Honestly, I'm so overwhelmed. Rayo, look at that. You have the beach over there. Look at the sand. Look at it. ሓቂ እያ እዛ ሓፍትና። ሓቂ ንምዝራብ ኤርትራውያን ዓድና ኣይንፈልጣን ኢና። ብጀካ ውሑዳት ኤርትራውያን ዝበዝሐ ኤርትራዊ እንታይ ዓይነት ሃገር ከም ዘለና፣ እንታይ ዓይነት ጸጋታት ከም ዘለዋ፣ ብፍላይ ድማ ህዝቢ ኤርትራ ኣዝዩ ውሑድ ህዝቢ እዩ። ኣብ ገለ ኢንተርቪው ናቲ ፕሬዚደንት ኢሳያስ፣ ዝኾነ ኤርትራዊ ኣብ ሰለስተ ቦታ ሰለስተ ገዛ ክህልዎ ይግባእ ዝብል ዘረባ ኣምፅኤልኩም ነይረ። እቲ ዕላማ ድማ ከምኡ ክኸውን፣ ምክንያቱ ንእሽተይ ህዝቢ ብዙሕ ጸጋታት ዘለዋ፣ ብዙሕ ዓይነት ኣቀማምጣ ዘለዋ ሃገር እዩ ዘለዎ። ስለዚ ዘለና ጸጋታት ተጠሚትና፣ እቲ ዘለና ፖቴንሻል እንተርኢና፣ ኪንኡ ክንከይድ ብዙሕ ተስፋታት ዘለዋ እያ። ንእሽተይ እስከ ለንቀነ ካብ ዘሎ ከርእየኩም። So እቲ ጸጋታት ናይ ሃገርካ ክትሪኦ ከለኻ ኣይኮነን ዶ ብኣካል፣ ብስእሊ ከማን ብዙሕ ኣይረኣናዮን ኣለና። ስለዚ እቶም ኤርትራ ዝኸድኩም ከምዚኣ ናይዛ ሓፍትና ስእልታት እናቐዳሕኩም ኣምጽኡልና። We wanna see። ካልእ ሰብ እውን ኣሎ ከምኡ ከይረኣየ ብንእስነቱ ዝተሰደደ ንዓዱ ክምለስ ድማ ዘይከኣለ ዘሎ። ሃገርካ እንተርኢኻዮ፣ እንተጠሚትካዮ፣ እንተፈሊጥካዮ ኢኻ ፍቕሪ ናቱ ክሓድረካ ዝኽእል። እቲ ናይ ቀደም ገድሊ ጀነሬሽን፣ ናይ ገድሊ ወለዶ ነቲ ሃገር ክጋደል ከሎ ብዙሕ ቦታታት ርእይዎ ክኸውን ይኽእል እዩ። እቲ ኣብ ኣገልግሎት ዝነበረ እውን ገለ ክፋል ርእይዎ እዩ። እቲ ንእሽተይ ከሎ ካብቲ ሃገር ዝወፀ ግን ነቲ ሃገር ጠቕላላ ኣይፈልጣን እዩ። ስለዚ ስለ ዘይፈልጣ ድማ ፅቡቕ ሕልምታት፣ ፅቡቕ ራእይ ናይቲ ሃገር የብሉን። ከምዚ ዓይነት ስእልታት ናይዚ ሓፍትና ክመፅእ ከሎ ግን ንብዙሕ ህዝቢ ክትንከፍ ዝኽእል፣ ብዙሕ ህዝቢ፣ ብፍላይ እቶም ግብረ እከይ ከክፉእ ናይ ሃገርና ስለ ዘርእይዎ ዘለዉ ነቲ መንእሰይ ኤርትራ ተስፋ ዘይብላ፣ ፅቡቕ ነገር ዘይብላ፣ ወላ ሓንቲ ጥቕሚ ዘይብላ ሃገር ኮይና ክትስምዖ ትኽእል እያ። እንተኾነ እታ ሃገር ብዙሕ ጸጋታት ዘለዋ፣ ብዙሕ ብዙሕ ፖቴንሻል ዘለዋ ሃገር ምዃና ከነእምኖ ክንክእል ኣለና። ነዚ ኩሉ እንተጌርና ድማ እቲ ህዝብና ጽባሕ ንግሆ ነቲ ሃገሩ ንኽፈልጥን ነቲ ሃገሩ ንኸስተማቕርን ናብኣ ገጹ ንክሓልምን ዓበይቲ ፕሮጀክታት ንኽገብርን ክሕግዞ ይኽእል ዝብል ራእይ ኣለና። ኣነ ከምኡ ኮይኑ ይስምዓኒ። I think ካብ ክውንነት ዝወፀ እውን ኣይኮነን። ኩልና ክንጥምቶን ክንሓስበሉን ዘለና ኮይኑ ይስምዓኒ። I hope ድማ ነፍሲ ወከፍ ግደይና ክንገብር ኣብዚ ከምዚ ዓይነት ደረጃ ናይ ሎሚ ኣርእስቲ ኣብዚ ክውድእ። ኣነ ብግደይ ነቲ ዘሎ ኩነታት ዘዝረኸብኩ ከምዚ ቪድዮታት እናኣከብኩ ናባኹም ከምፅኦ እየ። እቶም ኣብኡ ዘለኹም ድማ ስእልታት ኣብ ሶሻል ሚድያ ግበሩ፣ ንኻልኦት ሰባት ኣንቅሑ። ኤርትራ ዘለኹም ድማ ዓብዪ እጃም ኣለኩም። ኣብ ዝኸድኩሞ ፊልም ግበርዎ። ዘበኑ ዘበነ ብሶሻል ሚድያ ትዛረበሉን ዘለካ ዘይብሎም ከማን ንዘለዎም ዝገልፅሉ ግዜ እዩ ዘሎ። ንሕና ግዳ ንዘለና ንህዝብና ምፍላጥን ንህዝብና ምርኣይን ግደ ናይ ኩልና ክኸውን ይግባእ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል። ናይ እንግሊሽ ትሕዝቶታት ኣብ ድራር ፎር ኣፍሪካ ኣለና እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጽጽቡቑ ንዚኣ ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ።